إن الحمد لله نحمده ونستعينه ونستغفره ونتوب إليه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وحده لا شريك له وأشهد أن محمدًا عبده ورسوله وصفيه من خلقه وخليله فصلاة ربي وتسليماته عليه وعلى آله وصحبه وسلم يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما أما بعد خبركم أحوات السلام عليكم ورحمة الله وبركاته ናይ ሎሚ ደርስና እንሻ ላ ተዓላ ራብዓይ ሓዲث ካብ ኣሓዲث ኣርበዒን ነወውያ ክንወስድ ኢና እንሻ ላ ነዚ ሓዲث እዚ ሎሚ ክንትንትኖ ክንሸርሖ ኢና ኣልሓዲث ራብዕ ዓን ኣብ ዓብድራሕማን ዓብድላህ ብኒ መስዑድ ረض ላه ንه ቃል ሓደثና ረሱሉ ላه صለى ላه عለይه ወሰለም ወهو الصድቅ الመስዱቅ إن أحدكم يجمع خلقه في بطن أمه 40 يوما نطفة ثم يكون علقة مثل ذلك ثم يكون مضغة مثل ذلك ثم يرسل إليه الملك فينفخ فيه الروح ويؤمر بأربع كلمات بكتب رزقه وأجله وعمله وشقي أو سعيد فوالله الذي لا إله غيره إن أحدكم ليعمل بعمل أهل الجنة حتى ما يكون بينه وبينها إلا ذراع فيسبق عليه الكتاب فيعمل بعمل أهل النار فيدخلها وإن أحدكم ليعمل بعمل أهل النار حتى ما يكون بينه وبينها إلا ذراع فيسبق عليه الكتاب فيعمل بعمل أهل الجنة فيدخلها رواه البخاري إذا حديث زي إن شاء الله مجمرع بحثر زبالي ترقم كنت ترقم وإنا دحرائي إن شاء الله تعالى تفسير أفتدي ويكاء تنتنى زيادة مسفيح أبناته ይብሉ ነቢና ሙሓመድ صለ ላሁ ዓለይህ ወሰለም እሶም ከዓቶም በዓል ሓቅን ሓቅን ዝዛረቡን እዮም ይብሉ ሓደ ኹም ማለት ሓደ ካባኹም ማለት ካባኻትኩም ደቂ ሰብ ኣብ ማፀን ዓዲኡ ንኣርበዓ መዓልቲ ንጡፋ ይኸውን ትፋእ ማለት እዩ ብድሕሪኡ ከዓ ዓለቓ ይኸውን ንኸምአን መዓልታት ንኣርበዓ መዓልታት ብድሕሪኡ ከዓ ሙድጋ ይኸውን ንኣርበዓ መዓልታት ድሕሪ እዚ ኣላ ስብሓን ወተዓላ መላእካ ይሰድድ እሞ ትንፋስ ንክኽልቀሉ ወይ ከዓ ትንፋስ ንኽግበረሉ ሩሕ ማለት ንኽወሃብ ይለኣኽ እዚ መላእካ እዚ ማለት እዩ ከምኡ ውን ኣርባዕተ ነገራት ንኽፅሕፍ እዚ መላእካ እዚ እዘዝ እንታይ ኣንስተን ከዓ ርዝቂ ናይዚ ኣብ ማህፀና ድኡ ዘሎ ህፃን መዓልቱ ማለት ዕድሚኡ ክሳዕ መዓስኡ ተግባራቱ ኸ እንታይ እዩ ካብቶም ቁርሱሳት ድዩ ወይስ ካብቶም ሕጉሳት ፈወላሂ ለذ ላ ኢላሃ غይሩ እዚ እውን ማሕላ ማለት እዩ ማለት ብኣላህ ስብሓን ወተዓላ እቲ ብጀክኡ ካልእ ጎይታ ዘየለ ይብሉ ነቢ ሙሓመድ ስ ሰለም ሓደ ካባኻትኩም
ተግባር ናይ ሰብ ጀና ክገብር ፀኒሑ ሓንቲ እመት ምስ ተረፈቶ እቲ ተኸቲብዎ ዘሎ ንኸይተርፍ ተግባራት ናይ ሰብ ጀና ናይ ሰብ ጀሃነም ይፍፅም እሞ ከዓ ንጀሃነም ይኣቱ። ከምኡ ውን ሓደ ካባኻትኩም ብልዕ ዕድሚኡ ተግባራት ናይቶም ሰብ እሳት ሰብ ጀሃነም ክገብር ፀኒሑ እሞ ከዓ ኣብ መንጎኦን ኣብ መንጎኣን ሓንቲ እመት ምስ ተረፈቶ እቲ ዝተኸትቦ ኪታብ ንኸይተርፍ እቲ ፅሑፍቲኡ ናቱ ንኸይተርፍ እዚ ሰብ እዚ ተግባራት ናይቶም ሰብ ጀና ይፍፅም እሞ ንጀና ይኣቱ ይብሉ ነቢይ ሰለ ላሁ ዓለይሂ ወሰለም። እዚ ሕፅር ዝበለ ትንትና ናይዚ ሓዲስ ወይ ከዓ ሕፅር ዝበለ ትርጉም ይኸውን እሞ ናበይ ንኣቱ ሕጂ ናብ ሰፊሕ ትንተና ንኣቱ። እዚ ሓዲስ እዚ ብጣዕሚ ኣገዳሲ ዝኾነ ሓዲስ እዩ። ቀዳማይ ነገር ወዲ ሰብ ገና ኣብ ማህፀና ዲኡ እንከሎ እቲ ዝሓልፎ መድረኻት ከመይ ገይሩ ከም ዝኽለቕ ኣላ ስብሓን ወተዓላ ይነግረና ኣሎ። ከምኡ ውን ሓደ ካፍቲ ናይ ኣርካን ልኢማን ናይ እምነት መኣዝን ወይ ከዓ ዓንድታት እምነት አልቀዳ ወልቀደር እቲ ኣላ ስብሓን ወተዓላ ዝኸተቦን ዝፀሓፎን ከም ዘይትርፈካ እቲ ኣላ ስብሓን ወተዓላ ዝበሎ ኩሉ እውን ከም ዝኸውን ዝረድእ ወይ ከዓ ዘረጋግፅ ሓዲስ ነቢ ሙሓመድ صለ ላሁ ዓለይሂ ወሰለም እዩ። ኣብዚ ሓዲስ እዚ ነቢ صለ ላሁ ዓለይሂ ወሰለም ከምቲ እውን ኣብ ቁርኣን ተጠቕሲ ኣላ ስብሓን ወተዓላ እውን እዚ መድረኻት እዚ ኣብ ቁርኣን ሱረት ሙእሚን እውን ተጠቒሱ እዩ። ከማ ቃል ኣላ ስብሓን ወተዓላ ولقد خلقنا الإنسان من سلالة من طين ثم جعلناه نطفة في قرار مكين ثم خلقنا النطفة علقة فخلقنا العلقة مضغة فخلقنا المضغة عظاما فخلقنا المضغة عظاما فكسونا العظام لحما ثم أنشأناه خلقا آخر فتبارك الله أحسن الخالقين ثم إنكم بعد ذلك لميتون. ፍላ ስብሓን ወተዓላ እዚ መድረኻት እዚ እውን ኣብዛ ዝቐርኣናይ ኣያ ነጊሩናን ጠቒሱናን እዩ። ፈነቢ ስለ ላሁ ዓለይሂ ወሰለም እቲ መጀመርያ መድረኽ ናይ ወዲ ሰብ ኣፈጣጥራ ብምንታይ ከም ዝጅምር እነሀ መጀመርያ ኣብ ማህፀናት ዲኡ ንኣርበዓ መዓልቲ ንጥፋ ከም ዝኸውን እዚ ቀዳማይ መድረኽ ከም ምዃኑ ወኑጥፋ ክበሃል እንከሎ ከዓ እቲ ዘርኢ ተባዕታይ ጌና ፈሳስ እንከሎ ማለት እዩ፣ ከም ማይ ከም ትፋእ ጌና እንከሎ ማለት እዩ። እዚ ሕጂ ንርብዓ መዓልቲ ይቕፅል እሞ ድኽሪኡ ካልእ ፍጥረት ይኸውን፣ እሱ ከዓ ቲ ካልኣይ መድረኽ ወህዋ ልዓለቃ። ልዓለቃ እንታይ ማለት እዩ? ርጋእ ደም፣ ርጋእ ደም غሊظ ወይ ከዓ ረጊድ ርጋእ ደም ማለት እዩ። እዚ እውን ክደይ መዓልቲ ይቕፅል ይብል ነቢ ስ ሰለም ንኣርበዓ መዓልቲ ይቕፅል። ثመ ብድሕሪኡ ድማ እንታይ ይኸውን? ሙድጋ ይኸውን። ሙድጋ ክበሃል ከሎ ሕያኽ ማለት እዩ። እቲ ኣብዚ ሓዲስ እዚ እውን ዘድሊ ማለት ወይ ትርጉም ናይ ሙድጋ ማለት ከም ስጋ ኮይና ክንዲ ሕያኽ ትኸውን ማለት እዩ። ቅጣ ምን ኣላሓም ልክዕ ንስጋ ይልወጥ ማለት ርጋእ ደም ዝነበረ ንስጋ ይልወጥ። ስጋ ከዓ ክንዲ ምንታይ ይኸውን? እዛ ስጋ እዚኣ ክንዲ እታ ኣብ ኣፍካእቲኻ ትሕይኻ ስጋ ክንዳኣ ትኸውን ማለት እዩ። ብድሕሪ እዚ ድሕሪ ኣርበዓ መዓልቲ ድማ ኣላ ስብሓን ወተዓላ ድሕሪ 120 ኩለን ሕጂ ክንደይ ኮይኑ ማለት ሰለስተ መድረኻት 120 መዓልቲ ኣብ ሙድቓ 4 መዓልቲ ምስ ኣከለ ኩለን 43 120 መዓልቲ ይኾና። ሽዑ እዚ ህፃን እዚ ኣብ ከርሰ ዲኡ ሩሕ ይኽፍጠረሉ ማለት እዩ። ኣላ ስብሓን ወተዓላ መላእካ ሰዲዱ ነዚ ህፃን እዚ ሩሕ
ይሰኽዓሉ ማለት እዩ፣ ትንፋስ ወይ ሩሕ ይሰኽዓሉ። ጠብ እንታ ሩሕ ከመይ እያ እንታይ እያ? ኣላ ስብሓን ወተዓላ ይፈልጣ። ከማ ቃል ስብሓን ወተዓላ ወየስአሉነከ ዓን ሩሕ قل الروح من أمر ربي وما أوتيتم من العلم إلا قليلا. سلزيت روح ربي يزفلت تايك مخانا خميلا خمتسكع أكال نايود السبك ميقرا في مزز يزخل له بجكا رب خالق سفلتو يلا. إذا حديث زي كافت قدتاتو إنها الكلاء سي እቲ ኣላ ስብሓን ወተዓላ ዝቆደሮ ገና ኣብ ከርሲ ኣዲኻን ከለኻ ማህፀን ኣዲኻ ከለኻስ እቲ ኣላ ስብሓን ወተዓላ ዝፈልጦ ዝነበረ ኩሉ እቲ ኩን ዝበሎ ኣላ ስብሓን ወተዓላ ንሱ ከም ዝኸውን ክንኣመን ከም ዘለና እዩ እዚ ሓዲስ እዚ ዘረጋገፅ። ምክንያቱ እቲ መላእካ መፂኡ ገና ኣብ ከርሲ ድኡ እንከለውን እተን ዝፅሓፋ ነገራት እቲ ሽሻይናት ርፅቅናት እቲ ዝበልዖ በዱንያ እንታይ ከም ምዃኑ ይፅሓፈሉ መዓልታቱ እተን ውሱናት መዓልታቱ ንዕድሚኡ እንታይ ከም ምዃና ክንደይ ከም ምዃነን ሽዑ ይፅሓፋሉ። ሽቅዩን ኣብ ስዒድ ድዩ ወይ ከዓ ቅርሱስ ድዩ በዓል ሰናይ ድዩ ኣብ መጨረሽኡ ንጀና ድዩ ንጀሃንም ድዩ እዚ ኩሉ ኣላ ስብሓን ወተዓላ እዩ ዝፈልጦ። ኢዘን እዚ እንታይ ማለት እዩ? ኣላ ስብሓን ወተዓላ ኩሉ እቲ ወዲ ሰብ ዝገብሮ ጌና ከይተፈጠረ ከሎ ኣላ ስብሓን ወተዓላ ይፈልጦ እዩ፣ ናይ ቀደም እዩ ተወሲኑ እዩ እውን። ጠብዓ እዚ ከንብልን ከለና ድማ እንተ ደኣ እቲ ኣላ ስብሓን ወተዓላ ናይዚ ሰብ እዚ ፈልጦ እዩ ኩሉ እንትናቱ ኩሉ ዕድሚኡ ይኹን ርዝቁ ይኹን ሽሻ ይኹን ኩሉ ነገራቱ ይፈልጦ እዩ ክንብልን ከለና እዚ ማለት ከዓ ኣይትስራሕ ማለት ኣይኮነን፣ ኣላ ስብሓን ወተዓላ ክእለት ኣይሃበካን ማለት ኣይኮነን። ምክንያቱ ኣላ ስብሓን ወተዓላ ንወዲ ሰብ ኣብ ቁርኣን ይኹን ኣብ ሱና ይኹን ኣብ ተግባር ውንሕና ንፈልጦ ክእለት ከም ዘለዎ እዩ ገይሩ ኸሊቁን ገለ ነገር ንክገብር ከምዝኽእል ንገለ ነገራት እውን ከምዝኣቢ ከምዝኽእል እዚ ክእለት እዚ ኣላ ስብሓን ወተዓላ ሂቡ እዩ። ስለዚ ምስቲ ፍልጠት ናይ ኣላ ስብሓን ወተዓላ ምስቲ ረቢ ዝቆደሮ ኣይገራጮን እዩ። ምክንያቱ ገለ ሰባት እዚ ጉዳይ እዚ ተገራጨዎ ይመስሎም፣ ግን ተገራጨዎ ይኮነን። ኣላ ስብሓን ወተዓላ ወሲልዎን ፈሊጥዎን ንስኻ እውን ኣላ ስብሓን ወተዓላ እንታይ ሂቡካ እዩ? እቲ ክእለት ሂቡካ እዩ። ደረጃ ናይ ክእለት እውን ውሱን ክእለት እዩ ትኽእለትካ ግን ኣለካ። ከምኡውን እዚ ሓዲስ እዚ ዘረጋግፆ እንተ ርእና እንታይ እዩ? እቲ ኣብ መጨረሻ ዕድሜኻ ትገብሮ ስራሓት ወሳኒ ከም ዝኾነ ወይ ንጀና ወይ ንጀሃንም ያእትወካ ከም ዝኾነ ገለ ሰባት ምሉእ ዕድሚኦም ኣብ ሰናይ ፀኒሖም ኣብ መጨረሻ ዕድሚኦም ኣብ ጌጋን ኣብ ጥፍኣትን ምስሕለፍዎ እቲ ናይ መጨረሻ ንሱ ወሳኒ ስለ ዝኾነ እዞም ሰባት እዚኦም ንጀሃንም ይኣትዉ። ገሊኦም ድማ ሙሉእ ዕድሚኦም ኣብ ገበና ኣብ ጌጋ ፀኒሖም ኣብ መጨረሻ ዕድሚኦም ተውባ ኢሎም ናብ ረቢ ክምለሱ ከለዉ ረቢ ስብሓን ወተዓላ ተውባ ብለሎም ረቢ ይምሖም ነልካ ዳእሲ ንጀና እውን ይኾኑ። ስለዚ እቲ ኣብ መጨረሻ ዕድሚኻ ትገብሮ ተግባራት ወሳኒ ስለ ዝኾነ ኩሉ ግዜ እውን ኣላ ስብሓን ወተዓላ ሕስነል ኻቲማ ክበካ ማለት ኻቲማኻ መደምደምታ ናይ ህይወትካ መጨረሻ ናይዛ ዓለም እዚኣ ዕድሜኻስ ኣብ ሰናይ ኣብ ኼር ንኽሕልፈልካ ኣላ ስብሓን ወተዓላ ናብኡ ንኸስምረልካ ዱዓ ክትገብር እውን ኣድላይ ይኸውን ማለት እዩ። ጠብ እዚ ሓዲስ እዚ ዝረኣናዮ ሓዲስ ዑለማ ብዙሕ ፋኢዳታት ኣውፅኦም ሉኦም እንታይ እንታይ ረብሓን ጠቕምን ከም ንረኽበሉ እንታይ ዓይነት ኣስተምሮ እንወስደሉ ዑለማ ብዛዕባ እዚ ሓዲስ እዚ ብዙሕ ተዛሪቦም እዮም። ኩሉ ግዜ እውን ሓደ ዓለም መምኩን ክልተ ሰለስተ ፋኢዳ የውፅእ እቲ ድሕሪኡ ዝመፅእ ዓለም 4-5 እቲ ካልኣይ ምክንያቱ ኣላ ስብሓን ወተዓላ ተፈላለየ ክእለት ሂቦም እዩ። እቶም ዑለማ ንገዛ ርእሶም ኩሎም ሓደ ደረጃ ኣይኮኑን፣ ክእለታት ናቶም በብዓይነቱ ስለ ዝኾነ እሶም እውን በብክእለቶም ካፍቲ ካብ ዝኾነ ይኹን ሓዲስ የውፅኡ ፋይዳታት ማለት እዩ። ሊዛሊክ ነቢ ስለ ላሁ ለ ወሰለም የቁል ነበረ ላሁ ዓብደን ሰሚዓ መቃለቲ ፈሓፊظሃ ወወዓሃ ወአዳሃ ፈሩበ ሓሚል ፍቅህ غይር ፈቂህ ورب حامل فقه إلى من هو أفقه منه. إذا حديث زيبل النبي صلى الله عليه وسلم علي سمعوا زصنع أصنعون تردئ تردئون ناب كم قبوا زم حلالف يبنوا النبي صلى الله عليه وسلم نظر الله ما لسي ربي يبرها يوم إلهم دعاء قبروا له مالتي علي سمعوا ዘፅንዐን ዝተረድአን ዘመሓላለፈን። ምክንያቱ ምናልባሽ ሓደ ሰብ ዕልምን ፍልጠትን ሒዙ ግን ንሱ
ብዙሕ ተረድኦ ወይ ከዓ ትንተና ነዚ ነገር እዚ ክትንትኖን ክፈቕሆን ፋይዳታት ከውፅኣሉን ዘይክእል ይኸውን፣ ላኪን ነቲ ዕልሚ ነቲ ፍልጠት ይሕዞ ማለት እዩ። ምክንያቱ እስኻ እውን ይብሉ ነቢ ወረብ ሓሚል ፍቅህን ኢላ መን ህዋ ኣፍቃሁ ምን እስኻ ሓጂታ ዝሰማዕካያ ቶም ዝሰምዑዋ ብቐጥታ ናብ ካልእ ሰብ ክብፅሓ ከሎ እቲ ካልእ እውን ዝያዳ ካባኻ ዝርዳእ ይኸውን። እስኻ ምናልባሽ ዕልሚ ሒዝካ ኣለኻ፣ ግን እታ ሒዝካ ዘለካ ዕልሚ ናብ ካባኻ ዝያዳ ዝፈልጥ ዝያዳ ክትንትንን ክራቕቕን ዝኽእል ዓለም እውን ትረክብ እሞኒ እዚ ዓለም እዚ ነዚ ሓዲስ ናይ ነቢ ስለ ላ ሰለም ክሰምዖ ከሎ ካብቲ ስኻ እትፈልጦ ነበርካ ትንተናታትን ረቂቕ ነገራትን እሱ ዝያዳ ፈልጥ ማለት እዩ። لذلك النبي صلى الله عليه وسلم يقول من يريد الله به خيرا يفقهه في الدين. الله سبحانه وتعالى تلا خير دليل كاسناي دليل كادماني اب دين اب علمي اب ناي شريعه فلتت فقهي بكا مالت رقيق تنتنا نخت فلت كابتي قران كابت سنان كالتي بكا الله سبحانه وتعالى مالتي مشم كافتي كابز حارث زي زوست فائده تاتي بالعلماء قداماي نغرسي افتي دينكا ቀጥ ንኽትብል ካብኡ ኣላ ስብሓን ወተዓላ ምእንቲ ናብኡ ጥራይ ኩሉ ግዜ ሰጥ ኣቢሉ ሒዙካ ንኽትጓዓዝ እዚ ኩሉ ግዜ ዱዓ ከም ዘድልየካ እዚ ሓዲስ እዚ ርኢና ማለት እዩ። ነቢ ስለ ላ ሰለም ኣብ ስጁዶም ይኹን ዱዓኦም ኩሉ ግዜ ያ ሙቀሊበ ልቁሉብ ሰቢት ቁሉበና ዓላ ዲነካ፣ እንታ ንልቢ ሰብ ትገላበፅሲ እታ ልብና ኣብ ዲንካ ቀጥ ኣብልና ኢሎም እነቢ ስ ሰለም ዱዓ ይገብሩ ነይሮም። ከምኡ ውን ካብ ሱእል ካቲማ ካብ ሕማቕ ናይ ካቲማ ካቲማ ካስ ንኸይበላሽ ንኸይከፍእ ሲ ካብኡ ድማ እስትዓዳ ክትገብር ኣለካ። ኣዑዙ ብላሂ ምን ሱእል ካቲማ ክትብል ኣለካ። እቲ ዘለኻዮ ፅቡቕ ኩነታት ውን እቲ ዘለኻዮ ናይ ዒባዳ ፅቡቕ ተግባራት እዚ ክዕሽወካ የብሉ። ምናልባሽ ተደኣ ዓሽዩካ ንኸይትጋገ እሞ ኣኸረትካ እንታይ ከም ምዃኑ ስለ ዘይትፈልጥ ግዴታ ኩሉ ግዜ እዚ ዱዓ እዚ ከተማልእ ኣለካ ማለት እዩ። እቲ ሰናይ ተግባር ኩሉ ግዜ ሰበብ ንጀናን እዩ ዝዕቱ። እቲ ሕማቕ ተግባራትካ ድማ እሱ እቲ ቀንዲ ጠንቂ ወይ ንጀና ወይ ንጀሃንም ዝወስደካ በዓል ሰናይ እተ ኮይንካ ንጀና ትኸይድ በዓል እከይ እተ ኮይንካ ውን ንጀሃንም ይወስደካ ማለት እዩ። እዚ ሓዲስ እዚ እንታይ ርኢና? ኣላ ስብሓን ወተዓላ ንሓደ ሰብሲ ካብ ምንታይ ካብ ንእሽተይ ነገር ካብ ቀላል ነገር ካብ ትፋእ ትመስል ነገር ሲ በብደረጃ እናገበረ ከመይ ገይሩ ኣላ ስብሓን ወተዓላ ወዲሰብ ኣብ ናይ መድረኽ ወዲ ሰብ ኣብፅሕዎ ኣእምሮን ፍልጠትን ሂብዎ እዚ ኩሉ ክብረት ሂብዎ እዚ ክትርዳእን ከለካ ሕጂ እንታይ ክትገብር ዘለካ ንኣላ ስብሓን ወተዓላ ከተመስግን ኣለካ ማለት እዩ። ንኣላ ስብሓን ወተዓላ ክትምእዘዝ ኣለካ እንታይነትካ ፈሊጥካ ማለት እዩ። ስለዚ እዚ ካብዚ ትሑት ነገር ጀሚሩ ኣላ ስብሓን ወተዓላ ከሊቑካ እሞኒ ሕጂ ኣብዚ መድረኽ እዚ ናይ ክብርን ናይ ፍልጠትን ናይ ዕልምን ኣብፅሑካ ግዴታ ክተመስገን እዩ ዝግባአካ ንኣላ ስብሓን ወተዓላ። ከምኡ ውን ካብቲ ፋይዳ ንወስዶ እቲ ናይ ወዲ ሰብ ሓደ ሰብ ንጀና ድዩ ከኣቱ ንጀሃንም ካብቶም ቁርሱሳት ድዩ ካብቶም ብሱታት ካብቶም ኣላ ስብሓን ወተዓላ ፍስሃን ደስታን ዝቦም ድዩ ካብቶም ካልኦት እዚ ብጀካ ኣላ ስብሓን ወተዓላ ዝፈልጦ የለን። ካብቲ ፋይዳ ንወስዶ ካብዚ ሓሪስ እውን ሓደ ሰብ እንተ ደኣ ገለ ነገር ከረጋገፅ ኮይኑ ርጉፅ ንዝርጉፅ ነገር ብማሕላ እውን የረጋገፅ ሊኣኑ ነቢ ስለ ላሁ ለ ወሰለም ኣብዚ ሓዲስ እዚ ነቲ ነገር ንኽረጋገፁ ኢሎም ምሒሎም ማለት እዩ። ስለዚ እንተ ደኣ ፈወለዲ ነፍሲ ብየድሂ ኢልካ ክትምሕል ኮንካ ንዝኾነ ከረጋግፆ ዝሓሰብካ ነገር ተረጋግፆ ማለት እዩ። ካብቲ ፋኢዳ ንወስዶ እውን ንህልካ ደኣሲ ሓደ ሰብ እቲ ዝወስዶ ርዝቅን ሽሻይንሲ ኩሉ ግዜ ሸበድበት ከብለካ ወይ ከዓ ከሻቕለካ የብሉን። እንታይ ዳ እቲ ኣላ ስብሓን ወተዓላ ዝኸተበልካ ርዝቂ ኣይሓልፈካን እዩ። እስኻ ሰበብ ትገብር፣ ጠንቂ ትገብር፣ ትንቀሳቐስ። ግን እስኻ ተንቀሳቂስካ እቲ ካልኣይ ተሳለሳይ ተንቀሳቂሱ ግዴታ ኣይኮኖም ኩልኹም ሓንቲ ዓይነት ርዝቂ ክትረኽቡ ወላ ሓንቲ ዓይነት ምንቅስቓስ ተንቀሳቀሱ። ምክንያቱ ኣላ ስብሓን ወተዓላ ይወሲኖ ኩሉ ድማ ነናቱ ርዝቂ ዝወስድ ነናቱ ሽሻይ ዝወስድ ምእንቲ ርዝቂ ንኸይሓልፈካ ኢልካ ዲንካ ክትሸይጥ ወይ ከዓ ረቢ ዘይፈቶ ስራሓት ክትሰርሕ ክትጠፋፍእ ብማሕላም ብካልእን ጌርካ ምእንቲ ኣዱንያ ዲንካ ከተበላሹ እዚ ኣየድልን እዩ። ስለዚ እቲ ኣላ ስብሓን ወተዓላ ዝኸተበልካ ርዝቂ
ክመፀካ እዩ ኣጆኻ ኢማን ግበር ሰብሪ ግበር ኣይተርፈካን እዩ ካብኻ ውን ናብ ካልእ ኣይሓልፍን ፍፁም ርዝቅኻ ካልእ ሰብ ኣይበልዖን እዩ። ከምኡ ውን እዚ ሓዲስ እዚ እንታይ ይርእየና? እታ ሂወት ወዲ ሰብ እውን ኣብድ ኣላ ስብሓን ወተዓላ ተቐድሚኡ ፅሑፍቲ እያ። ካብታ ተፅሓፈትላ መዓልቲ ድማ ኣይ ትንኪ ኣይትውስኽ። ስለዚ ካብ ሞት ፍርሃት ዝበሃል ሰ ክስምዓካ የብሉ። ምክንያቱ ኣብዘይ መዓልቲ ካይትምውትን ኢኻ እታ ነፅያ ድማ ክትክልክላ ኣይትኽእልን ኢኻ። እወ ባዕልኻ ፈጥካ ነብስኻ ኣብ ሞት ዘናቆት ወይ ከዓ ኣብ ሞት ዘውድቕ ከተውድቓ የብልካን ትሕልዋ ኣለካ። ግን ሞት ኩሉ ግዜ ኣብ ኢድ ኣላ ስብሓን ወተዓላ እያ፣ ኣብ ኢድ ዝኾነ ፍጡር ኣይኮነትን። ካብቲ ካብዚ ሓዲስ እዚ ንወስዶ እውን ተግባራት ወዲ ሰብ ሰናይ ይኹን እከ ይኹን ሲ ምልክት ናይ መገዲ ጀና መሓዙን ናይ መገዲ ጀሃንም መሓዙን እዩ ዘርእየና። ምክንያቱ እዚ ከም ምልክት ዩ ደኣ እምበር ግዴታ ኣይኮነን። ሓደ ሰብ እንተ ደኣ ኣብ ኣዱንያ እከይገብር ነይሩ እዚ መጨረሽትኡ ንጀሃንም ክትብሎ ትኽእል ኢኻ። ምክንያቱ መጨረሻ ሙምክን ተውባ ይብል ይኸውን፣ ካብቲ ሕዝቦ ዝነበረ መንገዲ እውን ካብኡ ይቁጠብ ይኸውን። ስለዚ እዚ ከም ምልክት እዩ ደኣ እምበር ወሳኒ ናይ መጨረሻ ኣይኮነን። እዚ ክንርዳእ ኣለና። ኣላ ስብሓን ወተዓላ እውን ዝምሕሮን ዝገድፎን ብዙሕ ዘንብታት ስለ ዘሎ ከም ምልክት ኢኻ ተወስዶ ደኣ እምበር እቲ ኣላ ስብሓን ወተዓላ ዝገብሮ ባዕሉ ይፈልጦ። ካብቲ ካብዚ ሓዲስ ዝብል ንወስዶ ፋይዳ እውን ኣላ ስብሓን ወተዓላ ንወዲ ሰብ ካብዚ ትፋእ ዝመስል ፈሳሲ ፍረ ተባዕታይ ካብኡ ዝኸለቆስ ፅባሕ ንግሆ እውን ኣላ ስብሓን ወተዓላ ካብ ሞቱ ንኸፈዝስኦ ክኢላ ከምዃኑ ንርዳእ። ምክንያቱ እንተ ደኣ ካብ ባዶ ኣላ ስብሓን ወተዓላ ኸሊቁካ እሞ ከም እንደገና ንኽምእንሰካ ይቐልል። ስለዚ እዚ እውን እዚ ሓዲስ እዚ እውን ነዚ ነጥቢ እዚ የረዳአና ማለት እዩ። ካብዚ ሓዲስ እዚ እውን ዑለማ እንታይ ወሲዶም ማለት እዩ፣ እንተ ደኣ ህፃን ወዲ ማለት ገና ኣብ ከርስድኡ ከሎ ዕድሚኡ ኣርባዕተ ወርሒ ምስ ኮነ እንተ ደኣ በርዒኑ ማለት እጅሃድ እንተ ደኣ ኮይኑ ምዉት ማለት ካብ ማህፀና ዲኡ እንተ ደኣ ወፂኡ ሩሕ ተኸሊቓቶ ስለ ዝነበረ ድሕሪ ኣርባዕተ ወርሒ ቅድሚትን ኣርባዕተ ወርሒ መሊኡ ማለት እዩ ላስ ጨሪሱ እተን ኣርባዓ መዓልቲ መድረኻት ናይ ንጥፋ ናይ ዓለቓ ናይ ሙድቓ ወዲኡ ድሕሪኡ ናበይ ኣትዩ ማለት እዩ ናብ ናይ ሩሕ ምስኳዕ ምስ ኣተወ እንተ ደኣ ድሕሪኡ መይቱ እዚ ህፃን እዚ ይብሉ ይስጎዶ እዩ ሩሕ ስለ ተሰኽዖ ወላ እውን ሰቕጥ ይኹን ሰቕጥ ማዕናሃ ማለት ደርዒኑ ዝወድቕ ዝወፅእ ማለት እዩ። ገለ ዑለማ እውን ካብዚ ሓዲስ እዚ ዝወሰድዎ እውን እንተ ደኣ ህፃን ሩሕ ዘይተኸለቆ ኮይኑ ቅድሚ ሩሕ ምኽላቁ እውን እዛ ሰብ እዚኣ ኣዲኡ ገለ ሽግራት እንተ ደኣ ዘጓንፋሉ ኮይኑ እቲ ምጥናስ ሽግር ከምፃላ እንተ ደኣ ኮይኑ ቅድሚ ኣርባዕተ ወርሒ ማለት ቅድሚ 120 መዓልቲ ኣዲኡ ክትሰዶ ይፍቀድ እዩ ወይ ከዓ እዚ ህፃን እዚ እዚ ዕሸል እዚ ኣብ ከርሰዲኡ ዘሎ እንተሰደደቶ ኣብ ሸርዒ እዚ ይፍቀድ እዩ ዝበሉ ዑለማ ኣለዉ ማለት እዩ። ምክንያቱ ገና ሩሕ ስለ ዘይተኸለቆ ግን ስቑኢካ ክኸውን የብሉን። እንታይ ደኣ ቅቡል ምኽኒት ሸሪዓዊ ምኽኒት እንተ ደኣ ኣሎ ይብሉ ዑለማ። ጠብዓ እዚ ሓዲስ እዚ በዚ ይድምደም። نسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم.